2 ግንቦት 2026 ኣብ ታሪክ ብራዚል ዓብዪ ፍጻመ ተኻየደ። እቲ ኣብ ሪዮ ዲ ጀነሮ ዝተኻየደ ታሪካዊ ምሸት ካብ ንቡር ኮንሰርት ወፂኡ ናይ ሓንቲ ስነ ጥበባዊት ዳግመ ልደት ዝተበሰረሉን ልቢ ሚልዮናት ዝተንከፈን ዓብዪ ስነ ስርዓት እዩ ነይሩ። ኮንሰርት እታ ፍልጥትን ውርይትን ደራፊት ሸኺራ። እቲ ቀዳማይ መብራህቲ መድረኽ ቅድሚ ምጅማሩ ነዊሕ ሰዓታት ኣቐዲሙ እዩ። ገማግም ባሕሪ ኮፓካባና፣ እቲ ኣብ ዓለም ብታሪካውነቱ ዝፍለጥ ቦታ፣ ብባሕሪ ሰብ ተዋሒጡ ነበረ። ልዕሊ 2 ሚልዮን ሰባት ካብ ህፃናት ክሳብ ዓበይቲ ኣብቲ ምኡዝ ሑጻ ደው ኢሎም ይጽበዩ ነበሩ። ብዙሓት ካብኣቶም ካብ ርሑቕ ኩርናዓት ላቲን ኣሜሪካ፣ ካብ ኮሎምቢያ፣ ኣርጀንቲና፣ ቺለ ዝመጹ እዮም። እቲ ኣየር ብናይ ባሕሪ ጨውን ብናይ ሰባት ሓንቆታን ተመልአ። እዚ ምርኢት እዚ ንሻኺራ ተራ ናይ ስራሕ ጉዕዞ ኣይነበረን። ድሕሪ እቲ ኣብ ዝሓለፉ ዓመታት ዘጋጠመ ናይ ፍቕሪ ስምብራት፣ ናይ ስድራ ቤት ብድሆታትን ናይ ሚድያ ጸቕጥን፣ እዚ ኮንሰርት እዚ ተመሊሰ ኣለኹ እትብለሉ ናይ ዓወት ኣዋጅ ነይሩ። እቲ ትጽቢት ክሳብ ክንደይ ዓብዪ ከም ዝነበረ ካብቲ ኣብ ገጽ ነፍሲ ወከፍ ተዓዛቢ ዝነበረ ናፍቆት ክግመት ይከኣል። ጸሓይ ኣሪባ ጸልማት ሪዮ ክትወርሳ ከላ፣ ሃንደበት ሰማይ ብኣማኢት ደሚቕ መብራህቲ ተሰለመ። እዚ ድማ ብዘመናዊ ቴክኖሎጂ ዝተዳለወ ድሮናት ነበረ። እተን ድሮናት ኣብ ሰማይ እናተንቀሳቐሳ ነቲ ሻኪራ እትፍለጠሉ ቅርጺ ክሰርሓ ከለዋ፣ እቲ ልዕሊ 2 ሚልዮን ዝኾን ህዝቢ ብሓንሳእ ኣእወየ። እቲ ድምጺ ካብ ምብርትኡ ዝተለዓለ ባሕሪ ዘናውጽ ይመስል ነበረ። ሙዚቃ ምስ ተጀመረ፣ ሻኪራ ካብ ማእከል እቲ ዓቢ መድረኽ ብብርሃን ተሰንያ ወጸት። ቀዳማይ ደርፊ ክትጅምር ከላ፣ እቲ ምንቅስቓሳን ድምጻን እቲ ኩሉ ሰብ ዝፈልጣ ሓያል ሻኪራ ምዃና ኣመስከረት። እቲ መድረኽ ብዘመናዊ ስክሪናትን ብርሃንን ዝተሸለመ ኮይኑ፣ ንሪዮ ዲ ጀነሮ ድማ ዓቢ ድምቀትን ፍሉይ ታሪኽን ሰኒዱላ ነበረ። እቲ ልቢ ዝትንክፍ ህሞት። ኣብ ፍርቂ እቲ ምርኢት ግን እቲ ጓይላን ጸወታን ጸጥ በለ። ሻኪራ ጊታራ ጥራሕ ሒዛ ኣብ ማእከል እቲ መድረኽ ደው በለት። ናብቲ ሰፊሕ ባሕሪ ሰብ እናጠመተት ብቋንቋ ፖርቱጋል ክትዛረብ ጀመረት። ድምጻ ቁሩብ ይንቀጥቀጥ ነበረ። ብራዚል ኣብቲ ዝጸልመተ እዋነይ ሙዚቃኽን ፍቕርኽን እዩ ኣተንሲኡኒ በለት። ነቲ ንደቃ ዝደረፈቶ ደርፊ ክትጅምር ከላ፣ ኣብቲ ዓቢ ስክሪን ምስሊ ደቃ ክረአ ጀመረ። ኣብቲ ህሞት እቲ ብዙሓት ሰባት ክበክዩ ተራእዮም። ሻኪራ ንባዕላ እውን ንብዓታ ክትዓግት ትጽዕር ነበረት። እዚ ህሞት እዚ ሻኪራ ከም ሓንቲ ዓባይ ስነ ጥበባዊት ጥራሕ ዘይኮነትሲ፣ ከም ሓንቲ ብህይወት ዝተፈተነት ጽንዕቲ ኣደ ኮይና ቀረበት። እቲ ደቂ ኣንስትዮ ደጊመን ኣይክበኽያን ዝብል መልእኽታ ካብ ጭርሖ ሓሊፉ ንኹለን እተን ብድሆ ዘጋጠመን ደቂ ኣንስትዮ ናይ ተስፋ ብርሃን ኮነ። ኣብ መወዳእታ እቲ ምርኢት ናብ ዝለዓለ ጥርዙ በጽሐ። ሻኪራ ምስታ ፍልጥቲ ድምጻዊት ብራዚላዊት ብሓባር ኮይና ነቲ መድረኽ ኣንቀጥቀጠቶ። እቲ ናይ ሳምባ ትርኢትን እቲ ሻኪራ ትፍለጠሉ ምንቅስቓስን ተደሚሩ ነቲ ህዝቢ ናብ ዘይርሳዕ ስምዒት ወሰዶ። ኣብ መወዳእታ በታ ታሪኻዊት ደርፊ ዋካ ዋካ ክትዓጽዋ ከላ፣ ሰማይ ብናይ ባሩድ መብራህቲ ተመልአ። ሻኪራ ካብ መድረኽ ክትወርድ ከላ፣ እቲ ህዝቢ ስማ እናጸውዐ ንነዊሕ ደቓይቕ ደው ኢሉ ኣጣቕዓላ። እታ ምሸት እቲኣ ሻኪራ ደርፊ ጥራሕ ኣይኮነትን ኣስሚዓ። ንብዓት ናብ ሓጎስ፣ ዝተሰበረ ልቢ ድማ ናብ ሓይሊ ጥንካረ ክቕየር ከም ዝኽእል ንዓለም ዘርኣየትሉ ታሪኻዊት ህሞት እዩ ነይሩ። ኮፓካባና ድሕሪ እዚ ምሸት እዚ ተመሳሳሊት ኣይኮነትን። እቲ ሻኪራ ዘንደደትሉ ናይ ተስፋ ሓዊ ኣብ ልቢ እቶም 2 ሚልዮን ሰባት ጥራሕ ዘይኮነስ፣ ኣብ ልቢ ኩሉ ሰብ ንዘለኣለም ክዝከር እዩ ክብሉ ብዙሓት ነቲ ዝነበረ ምርኢት ዝገለጽዎ።